እግዚአብሔር ናምናትና ስታንዳርድ አይወርድኒ ሓደ ነገር ክርዳናሉ ናምላኽ ተገልግሎ ጸኒሕካ ትጎይ ጸኒሕካ ኃጢአት ምስ ገበርካ ነታ ኃጢአትካ ኢግኖር ይገብሮ ማለት ኣይኮነን ጻድቕ ያ ንስኻ ናብቲ ቦታ ክትምለስ ዘለካ ንስኻ ተጋጊልካ ክትመጽእ ዘለካ በር እግዚአብሔር ተገልግሎ ነርካ ነዊሕ ዘመናት ደሓን ገሌሉ ሸለል ዝብሎ ነገር ኣይኮነን ምስትመንነቱ ዝኸይድ ኣይኮነን ስለዚህ ቅድም እግዚአብሔር እንታይ ኮይኑ ተራይብለና ክፉ ኣብ ምዕራፍ 12 ንመን ከም ዝለኣኾ ይነግረና ንናታን ከም ዝመጸ ይነግረና ተዘገርም ነገር ናታን ምስ መጸ ግን ሰኺሩ እንዲ ዝንጉስ ምሽ ብጥበብ እንዲ ነገራት ቃን ጀሚሩ ነባት ሴባ መጪኻ ወሲድካ ያኻ ተይልዎ ቆርጾ እዩ ግን እግዚአብሔር ጥበብ ሂቦ ምስተዋዕል ሂቦ እግዚአብሔር ንዝወደቁ ሰባት ከም ጌርና ክንመልሶም ምስተዋዕል ይሃበና ጥበብ ይሃበና እግዚአብሔር ንኽምለሱ ኾን ኣለዎ ተዓላማ ንምፍራስ ኣይኮናን ዘለና ኩላትና ተሓደ ነታ ሓደ ከፍርሶ ኣይኮናን ዘለና ስለዚህ ናታን እንታይ ከም ዝገበረ ይገብረና ብጥበብ ገይሩ ሓደ ሰብኣይ እንታይ ነይራቶ ሓንቲ በጊዕ ነይራቶ ሓንቲ ነይራቶ ምሳይ ድቅስ ምሳይ በልዕ ምስኡ ትድቅስ ኩሉ ይገብረላ ሓደ ሃብታም ሰብኣይካ ኣጋይሽ መጪሞ ኩሉ ነገር ነይርዎ ጥሪት ነይርዎ ስለዚህ ከይዱ ነቲ ናይ ትድኻ ሰብኣይ እንታይ ገይሩ ወሲዱ ሓሪዱ ነትጋሹ ተቐቢሉ ህያው እግዚአብሔር ከምዛ ዓይነት ሰብ ተልዩ ኣብ መንግስተይ ክመውት ኣለዎ ኢሉ ኣብ ርእስና እንተንፈርድ ነርና ይምተኾነና ነርና ይብል ቀዳይ ቆሮንቶስ 10 ትጽባ ኣብ ርእስኻ ክትኩንኒ ገሌና ኮ ተኣሊኽና ኩለና ኢና እኮ ዳውና ነዋጣውጥ ጳውሎስ ጽቡቕ ጌርና ኣሎ ቀዳይ ቆሮንቶስ ምዕራፍ 10 ብዛዕባ ቅዱስ ቁርባን ክዛረብ ከሎ ኣብ ርእሱ ሰብ ክፈርድ ኣለዎ ርእሱ ይኽርኢ ዘሎ ካብ ንሰብ ጃጅ ምግባር ሞት ሰብ ዳንስኻ እንዲኻ ኢሉ ሳይኻ ሰብ ዳዊት እንታይ ብለና ተመላሳይ ልቢ ነይሩ ትጽቡቕ ናብ መሬት ከም ዝወደቀ ይነግረና የሮብዓም ከይና ክንሪኦ ከለና በንጻሩ ኣብ ቀዳይ ነገሥት ምዕራፍ 13 ሓደ ናይ ኣምላኽ ሰብ መጺ ብዛዕባ ተመሰዊ ክትፈርስ ኢኻ ምስ በሎ የሮብዓም ክምለስ ኣይካልን ሕዝቦ ነዝ ሰብ እዚ ኢዱ ደሪቓ እያ ተሪፋ እግዚአብሔር ተመለስ ክብለካ ከሎ ክትምለስ ክድፋ ኣለካ ጌርካ ኢኻ ጌጋ ተጌርካ እዳውካ ከተልዕል ኣለካ ተመሊስካ ናብ ቦታኻ ኢኻ ተኣቱ ዘለካ ተዘይ ኮይኑ እንዳተረርካ ክትከይድ ትኽእል ኢኻ ኣብ መወዳእታ ከምቲ ናይ ሳውል ዝረኣናዮ ንናይ እግዚአብሔር ሓሳብ ትጻረር ሰብ ኢኻ ትኾን ኣብ ቤት ኣምላኽ ኮንካ ሃርደን ምትራር ልቢ ሓደገኛ እዩ ናብ ዘይተደለየ ነገር እዩ ዝወስደካ ተጋጊኻ ኣብ ውሽጥኻ ተተረዲእካ ኣልጢፍካ ኢኻ ትምለስ ዘለካ ዳዊት እሱ ብልጫ ነይርዎ ናይ ዳዊትን ናይ ሳውልን ከይድኩም ክትሪኦ ከለኹም ትዝገብርዎ ሓጢአት እቲ ናይ ዳዊት ሓጢአት ይበዝሕ ዳዊት ግን እንታይ ባህር ነይርዎ ስቡር ቅጥቅጥ ልቢ ነይርዎ ናብ እግዚአብሔር ቀልጢፉ ዝምለስ ነይሩ ስለዚህ እግዚአብሔር ታይሎ ንስኻ ብሕቡ ኢኻ ጌርካዮ ዝኩሉ ነገር ቀዲኻ ኣውፂኻሉ ሰባት ብዘይርእይዎ ሰባት ብዘይፈልጥዎ ኣነ ግን እንታይ ክገብረካ ኣብ ቅድሚ ሰብ ኣብ ቅድሚ ፀሓይ ትዝገበርካ ሓጢአት ከጉህዶ ይኽብሎ ጀሚሩ ክፉእ ከተንሳልካ ካብ ቤትካ ክብሎ ጀሚሩ ኣብ ምዕራፍ 13 ከይና ክንሪኦ ከለና ኣምኖን ዝበሃል እዩ ንሓፍቱ ክዕምፃ ጀሚሩ ናይ ዳዊት ህይወት ከይድኩም ካብ ካልኣይ ሳሙኤል ምዕራፍ 11 ክሳብ መወዳእታ ዝመውት ክትሪእዎ ከለኹም ህይወቱ ካብ ላዕሊ ንታሕቲ ይንቆልቂሉ ሓጢአት ሓደገኛ እዩ ንነፍሲ ሕማም እዩ ንነፍስኻ ዝብርዞ የደንዝዞ ነገርካ እዩ ዘባላሽዎ እዚ ክቡር ንጉስ ካብ ላዕሊ ናብ ምንታይ ከም ዝወረደ ንሪኦ ናብ ታሕቲ ከም ለጠቅ ክብል ኢኻ ትሪኦ ህይወቱ ብድሕሩ ስለዚ ኣምኖን እንታይ ይብለና ንሓፍቱ ክምነያ ጀሚሩ ርክሰት መቸም ክልተ ምኞት እንዲ ዘሎ ተሓደ ጽቡቕ ምኞት እዩ ተሓደ ከዓ ላስት ፍሊ ብርክሰት ትምነዮ ንሓደ ሰብ ንሓፍቱ ከምኡ ክምነያ ጀሚሩ ብመጠን ዝተመናያ ግዜ እንታይ ክኾን ጀሚሩ ኣካላቱ እንዳበለ እንዳቐጠነ እንዳማህመነ ክመጽእ ጀሚሩ ዮናዳብ ዝበሃል ነይሮ ወዲ ሓቡ ኣኻቴ እግዚአብሔር ዝበኩም ጥበብ ንርኩስ ነገር ከይጥቀሙሉ ተጠንቀቁ ንኽፉእ ነገር ምኽሪ እግዚአብሔር ዝበካ ካፓሲቲ ከምቲ እግዚአብሔር ዝደለ ጌርካ ተጠቂምካ ኣለካ ኣብዚ ምድሪ ክትከይድ ኣለካ ዮናዳብ እንታይ ብልህ ሰብኣይ ነይሩ እቲ ብልህነቱ ግን ንኣሞን እንታይ ገይርዎ ንትእማር ህይወታ ንክባላሾ እንታይ ገይርዎ ምኽሪ ሂቦ ስለዚ ቅዱፅ ኢሉ ንምንታይ እንታይ ኾንካ ኢሉ ምስ ሓተቶ ንሓፍተይ ኣፍቂርያ
ስለዚህ ሞ ሓደ መዓልቲ ሓሚም ካብ ዓራት ዘይድቅስ ኣምኖን እኮ ጠፊ ወይ ነይሩ ተሓሳብ سويلي داز الساقن يرون بركم عينت مخرج خمس أي كلينيو أتبله من إنسي يوناداب زبهال جن نزح حساب زي كخكرك بوجميرو بتعمل خنت انقع لنا إجابة رزها الناس أجا نما ما أقلهم جورون خلينا إجابة رزبك تباب كاباسيت حيلي نمبلشها وكتك أمولو تخليها إجابة مستوعبنا يملسو تسوز هذا الناس أجا كم تسوز دليل كان يشرفه ጸጋ አምላክ ንኸን ተኸይት ቀበሉ ማዓይት አምላክ ኮይና ንምዕደኩም አለና ኢሉ አብካላይ ቆሮንቶስ ምዕራፍ 6 ለካ ጸጋ ተዋሂብካ አትለካ ኸሊ ከባላሽወካ ኸሊ ከሙተካ ኸሊ ብዙሓት ዝተዋሃቦም ከምቲ እግዚአብሔር ዝደልዮ ዘይከዱ ሰባት ክጠፉ ከለው ኢና ንሪኦም ጥንቃቄ የለይ ኣብ መክብብ 10 ከመይ ዝብለና ነቲ ቀቢ ንሽተይ ጽንጽያይ ዘባላሽዎን ዘመሽምሾን ንሽተይ ዕሽነትካ የደንቁረካ أبت معرف كم يزود ليش يجنو ينادى بزا مخرزي أهيبو ذا حساب زي كيدو نتحساب تتكي منتهي كم زجبرة نحفتو هيوت كبالا شو أخلو نري صغير سب زيد اللي تأخذ دفرق عليه لا يكونه فإذا أبت جزان تاي خوينو أبي سلام حنا خفد جميرو نامنون كاتيلو أبت جزان رب شيء خوينو سيف كاتو يزبالق على كفت أم جميرو أقدم عن بيله خزارة بكم جميرا نير كجبركم كله ويكجبرنا كله حتيات أرحيقوا زوسديو أرحيقوا زوسد نزي مصحف قدس حد شكينا دقاق يمكن خاطر يقول لك نقا حزب لك تتنقا حزب لك تعدم له زلك إيريا له تعدم sometimes مهدام وصاني تعدموا إيريا له أي أنا سبعين لي ما نجي جوري قالت بقول لي إيرياتات كتهدم تراي زلك خاب جوزنا هدم يلو أبكالات ميتوس معرف كلته هدم تهدم كتهدم ولوز جباك إيريا له بزح عشنا تاي كونن مستو علي لذا أبتجزان تاينا نري ربشاينا نري حمامينا نري كأنزاينا نري حدا سبعي زجبرو نجوس دوكو خطانا خو جميرهم كسب معرف 10 حدا خير كخطر يقول لك تجزا سلامينيو ولا حدا نجراينا ورا صلاة خدسوا جميرهم لداويت أما قد نده هودي صرفه كوار الجمير لازم خيرنا هنري خلنا نداويت نايك سارة زماني بدحرو نبيرو مالك of course نمهارو زلنا እግዚአብሔር ናይ በዓል ዳዊት ኃጢአት ኮፋ ቢሉ ከጻፈልና ሆሎ ከዋርዶም ስለዝደለየ ይኮነ ቀዳይ ቆሮንቶስ ምዕራፍ 10 ኩሉ ጽሑፋት ንዓና ንመለበም ይተዋዩ ንኽንልብ መሉ ቅድመና ዝኸድዎ ሰባት አሉ ኣብ ቀዳይ ቆሮንቶስ ምዕራፍ 10 ኣብ ሮሜ 15 ከም ይዝብለና መለበሚ ሮሜ 15 ከም ይጥል ንትምህርትና ይተዋዩ ጽሑፋት لذا أبت مودات معرف كينا هنري خلنا أبتام مدرخ أتميت كما تجميرو نخباب 3 عامات دركات كقاتم جميرو بتمدري داويت انتاي بحرو له أبي هو تقال عينة نجر زي كون نجر كون تريو ناملاخ محتاج استلام عمد سبينيرو سؤال كهات كيدو كوي بالكانوش أبقى لبوتا قال نجر استوالا شو نجر ويون عنا زي بقول نجر كون تجميرو أبا كلاتك أبي هو تكا ناملاخ كتحطو صبوي زابير كنجرك ስለዚህ ኣብቲ ምድር እንታይ ብለና 3 ዓመት ሙሉ ጥሜት ከም ዝኾነ ዳዊት ንኣምላኽ እንታይ ክገብር ጀሚሩ ክሓቶ ጀሚሩ ስለዚህ እግዚአብሔር እንታይ ኢልዎ በቲ ሳውል ዝገበሮ ንግብዖናውያን እዩ ግብዖናውያን ሳውል ከጥፎም ደሊ ነይሩ ኢያሱ ኪዳን ኣትይሉ ነይሩ ኢልና ተዘራሪብና ነይርና ኣብ ኢያሱ ከነጽንዕ ኮለና እግዚአብሔር ስለዚህ መሓለሎም እንታይ ገብሮም አይደለን ከጥፎም አይደለን ስለዚህ እንታይ ኮይኑ ብለና ኣብቲ ምድር ጥሜት ኮይኑ ዳዊት ነቶም ግብዖናውያን ከይዱ ክሓቶም ኮሎ ሓደ ሓሳብ ይቦሙ نحن ندل دك ساول حموشته سبات دلينا لنا انتي كن قبرم اب قرب كن سقلم دقاقي مزارو ونقرالو حج تقبرو جنريشن ماتر اللو اقداسي حج سيل كان دا زرف كات نبرو نقر دحر نولدو زحنقي ولدن دار اخي هات نبر زلكا ساول اوريدي مويتيو أكداي ساميل معرف مودا تغينا هنري خلنا ساول كم زموت هيز نقرنا الساول زجبرو نقر قد نتهم بهوت زنبرو زلوا دقو خطلهم جميرو أقرأهم كركبهم جمير
ታሰበይቱ ክንደይ ትሕዝነካ ደቃ ተሰቂሎም ክትሪኦም ኮላ ሙሉ መዓልቲ ኣመማ ክትነግፍ ትውዕል ነይራ ነትሬሳ ኸብዋ ኣብ ምሳሌ ነጊረኩም ነይራ ካብ ናይ እግዚአብሔር መንገዲ ክትወጽእ ከለኻ ኢድ እግዚአብሔር ንሕሰብ ምሶም ከም ዝነበረት ይዝገብረና ዝነግረና ኣብ መሳፍንቲ ምዕራፍ 10 እስከ ክንነብር ኮለና ህዲ ኢልና ንንበር ሓሳብ ኣምላኽ ይረዳአና ናይ ጽላለ ናይ ክስታይ ናይ ሱኢልካ ተለቂካ ትነብሮ ናብራይ ንንበር ትውልድ ሎ ብዝባና ንምንታይ ዘይገበርዎ ነገር ይሰትዩ ደቀይ ንምንታይ ነዚ ዝሓልፍ ነገር ክእክብ ክብል ነዚ ዝነድድ ክእክብ ክብል ንምንታይ ቶም ዝመፁ ህይወቶም ቁልፍልፍ ኢሉ ሕቶ ይኾኖም ሕቶ ኮኾነካ ይሓንሳ ምሽ እግዚአብሔር ክትሓቶ ከለኻ ግን ይነግረካ ኣብ ገዛኻ ከምዚ ነገር ተገይሩ ነይሩ ብለካ ክሊር ይነግረካ ስለዚ ከምኡ ኢሉ ክነግረካ ከሎ እግዚአብሔር ግን ነቲ ዝሓለፈ ጀነሬሽን ከዋርዶ ኢሉ ይኮነን እግዚአብሔር ኦኬ ስኻ ብህይወት ኣለኻ ሕጂ ነቲ ብህይወት ዘለኻ ነገር ግዜ ተጠንቂካ ንበሮ ሃዲካ ኣስተውዒልካ ሕዘካ ይልክመካ ኣብ ገለገለ ኤርያ ኣሎ ንኸይትወፅእ ይጎተካ ጽቡቅ ገይሩ ይጎተካ ሳውል ዝገበሮ ደቁ ምንታይ ተሰቂሎም ብለና ኣብ ገረብ ጸኒቱ ትገዛ ሚካል ጥራይ ተሪፋ ሞፊቦሽ ተዝባሃልካ ኦዲዮናታን ተሪፉ ማለት እዩ እግዚአብሔር ንዑ ጥራይ ተሪፉ ናምላኽ ዝጻረሮ ሰብ ኣብ ህይወቱ ኣይቆንዑኒ ኣይቀንዓካኒ ናይ ክሳራ ዘመን ኢኻ ትነብር ደጋጊመ ይዛረቦዝ ክሳራ ዘመን ድምፂ ኣምላኽ ሰሚዕካ መንገዲ እግዚአብሔር ክትከይድ ይሕሸካ ዋላ ብዝምድር ወላ ሓደ ነገር ኣይትርከብ ፍቃድ ኣምላኽ ሰሪሕና ክንመውት እግዚአብሔር ፍቃዱ ስለዚ መዝሙር ዳዊት ከይድና ክንሪኦ ከለና ዳዊት ኦኬ መዝሙር ዳዊት ኣብ ናይ ዳዊት ዘመን ዝተዘመረ ገሊኡ ኣብ ናይ ካልእ ዘመን ዝተዘመረ መዝሙር ዳዊት ናይ 900 ዓመት ታሪክ ዝሓዘ መጽሓፍ 900 ዓመት ዝሓዘ መጽሓፍ ካብ መን ይጅምር ካብ ናይ ሙሴ ከይተረፈሎ ኦኬ ዳዊት 73 ከም ዘመረ ቆራህ 11 ኣሳፍ 3 ሙሴ ሓንቲ መዝሙር ሰሎሞን ሓንቲ መዝሙር ሄማን ሓንቲ ኤታን ሓንቲ ህዝቅያስ 10 መዝሙር ንጉስ ህዝቅያስ ከም ዘመረ እቶም 4 ምዕራፋት ካ ጻሓፊዮም አይፈለጥኒ ኦኬ መዝሙር ዳዊት ከይና ክንሪኦ ከለና እግዚአብሔር ዝገበረልካ ነገር ከተመስግን ኮለካ ኣሎ ኣብ ግዜ መከራኻ ጸቢብካ ንኣምላኽ ክደልዮ ኮለካ ብዙሕ ነገር ይዘሎ ትንቢት ከይተረፈሎ ስለዚ ኣባና ከይና ክንሪኦ ከለና ከባቢ 150 ምዕራፍ ኣሎ ግን ናይ 900 ዓመት ዝሓዘ መጽሓፍ እስራኤላውያን ካብ ምርኮ ክምለሱ ከሎ እስራኤላውያን ካብ ጽዮን ክምለሱ ከሎ ከም እንታይ ነበርና ይብል ቃል ኣምላኽ ከም ሓለምቲ ነበርና ማስዮም ተመሊሶም ካብ ምርኮ ብ539 ቢሲዮም ተመሊሶም ዞርባቤል ሒዞም መጽ ናይ ፐርሺያ ንጉስ መጀመርያ ምስ ደየበ ኣብ 539 እዩ ነታ ንባቢሎን ሲዕሮም ድሕሪ ዓመት ጸኒሑ እንታይ ከም ዝገበሮም ንእስራኤላውያን ከም ዝሰረዶም 500 ከባቢ 50,000 ዝኾኑ ሰባት ይሒዙ መጽ ዞርባቤል ስለዚ ሰባት ክምለሱ ከለዉ ካብ ምርኮ እስራኤላውያን ብዓይኖም ይሪኦ ነይሮም እንታይ ኢሎም ዘሚሮም ኣው ምሩኻት ካብ ጽዮን ክምለሱ ከለዉ ከም ምንታይ ነርና ከም ሓለምቲ ነርና ስለዚ መዝሙር ዳዊት ከይና ክንሪኦ ከለና ናይ ከባቢ 900 ዓመት ዝሓዘ መጽሓፍ ኣባና ውሕድ ምዕራፋት እዩ ዘሎ ውሕድ ፔጅ እዩ ዘሎ ናይ ክንዶ ዓመት ኣይመስልኒ ምሽ ከይና ክንሪኦ ከለና ግን ናይ ክንዶ ዓመት ዝሓዘ መጽሓፍ እዩ ስለዚ ኣብ መንጎ መጽሓፍ ቀዳማይን ካልኣይን ሳሙኤል ዘሎ ምስ ሓድሽ ኪዳን ከነተኣሳስሮ ከለና ኣብ ብሉይ ኪዳን ክሳብ ሓድሽ ኪዳን እቲ ናይ ኣምላኽ ተስፋ ውሽጢ ካብቲ ዝነበሮ እንዳኣተወ መጽዩ እግዚአብሔር እንታይ ክገብሮ ጀሚሩ ክሊር ክገብሮ ጀሚሩ ካብ ናይ ዘረ ዳዊት መን ከም ዝትንስእ ክርስቶስ መሲሕ ከም ዝትንስእ ኢየሱስ ክርስቶስ ወዲ ዳዊት ክበሃል ከሎ ካብ ስጋ ብዳዊት ኣይኮነን ካብ ብስጋ ካብ ዳዊት ኣይኮነን ተወሊዱ ነቲ ንግስነታው እንታይ ክገብር ኢሉ እግዚአብሔር ከረዳና ደልዩ ኢየሱስ ክርስቶስ ንጉስ እዩ ከም ንጉስ ኮይኑ ተመሲሉሎ ነቲ ናቱ ምምጻእ ግን እግዚአብሔር ታክገብሮ ጀሚሩ ብዳዊት ገይሩ ኪዳን ኣትሉ
ግልጽ እንዳገበረ ከመጽ ጀሚሩ ሐሳብ አምላክ እግዚአብሔር ቀስ እንዳገበረ ይገልጽልና በሐሳብ አይትርዶን ያ ብሉይ ኪዳን ክንሪዮ ሆለና ሰባት እንዳመረጸ ሰባት እንዳደለ ዘመን እንዳተጸበየ ኢንወድ ከም ዝመጽ ገይሮብ ዝምድር ዘር እንዳመረጸ ከና መጽሐፍ ቅዱስ ክንሪዮ ሆለና ዝተተሓዘይ ካብ ዘር ዳዊት ቁቦ ከተንሳአሎም እትሰብ ወይ ካ ትቁቦ ካ ኢየሱስ ክርስቶስ እዩ ወዲ ዳዊት ንዘላለም ዝገዝን እንታይ ዝገብርኒ ዝመርሕኒ ኣብ ማቴዎስ ከና ክንሪዮ ሆለና ኢየሱስ ወዲ ዳዊት ማቴዎስ መጽሐፍ ናሂዳያን ተጻሒፋ that's why በወለዶ ጀሚሩሎ አብርሃም እንዳበለ ጀሚሩምሽ ነቲ ጂኒኦሎጂ አቅም ይጥወቡ ናሂዳያን ስለስተጻፈ ናሂዳያን ትውልድ የለም አሞዳታ ወዲ ዳዊት እንዳበለ አውዛረሙ ወዲ አብርሃም እንዳበለ መጽሐፍ ማቴዎስ ከና ክንሪዮ ሆለና ዝበዝ ቃላት አለው ወዲ ዳዊት እንዳበሉ መሐረና ፈውሰና ክብሎ ሆሉ ብስጋ ወዲ ዳዊት አይኮነን ወዲ አምላኺ ኢየሱስ ክርስቶስ አማህፀን ናይ ማርያም ክትነስ ዝገበሮ መንፈስ አምላኺ ለዝነት ንክስነት እንታይ ገብረና ስለዝደለይ ከረዳና ስለዝደለይ ኦኬ ቀዳማይን ካላይ ነገስት ክንሪዮና ዳዊት ዝመተሉ ዘመን ብ970 ዓመተ ምህረት እዩ ቀዳማይን ካላይን ነገስት መጽሐፍ ክንሪዮ ሆለና ናይ 384 ታሪክ ዝሓዘ ዘመን አባና ክንሪዮ ሆለና ውሑድ ምዕራፋት ይዘሎ ምሽ ሓቀ እቲ ታሪክ ከይድካ ክትሪዮ ሆለኻ ናይ 384 ከባቢ ዓመት ዝሓዘ ካብ 970 ጀሚሩ ክሳብ 586 እታ ደቡባዊት መንግስቲ ብ586 ቢሲያ ፈሪሳ ባቢሎን ይፍሪሷ እታ ሰሜናዊት መንግስቲ ብ721 ሳርጎን ዝበሃል ንጉስ እዩ ናይ አሶር ንጉስ ይፍሪሶ ማሪኮ ሲዶ ስለዚህ ነገስት ከነምቦ ሆለና ናይ 384 ዓመት ዝሓዘ መጽሐፍ እዩ ስለዚህ ንዑይና ክንሪዮ ክንጅምር ኮለት መጽሐፍ እንታይ ብለና ሶሎሞን ዳዊት ከምዛ አረገ አሪጉ ሙማ ከምሳነ ሰበይት ከም ዝመረጹሉ ይነግረና አዶንያ ዝበሃል ንሶሎሞን ሓው እንታይ ከም ዝገበረ ከነግስ ከም ዝደለ ምስዮ ኣብ ኮይኑ ተማኺሩ ተሓሳብ ከምጾ ጀሚሩ ባይዞ እግዚአብሔር ዘይራኤልካ ነገር አይትበጽሑን ያ እግዚአብሔር ዘይበለካ ክትጓዓዝ ተጀሚርካ ወይ ውን ክትጠፍእ ትኸሊኻ ከተጥፍእ ትኸሊኻ አቢሶሎም ንዝክሮ ኢና ምሽ አቢሶሎም ሓደ ሓሳብ ገብር ነይሩ ኣብታ ኣፍ ደገ ኮፍ ኢሉሲ ነቶም ዝመጹ ዝነበሩ ህዝቢ ልቦም ይወስቶ ነይሩ ተተንበርኪኹ እንዳተሰ ኣብ ውሽጡ ዘይጥዑ ነገር ቀመጦ ጀሚሩ ዝንጉዝ ዝመንሰይ እግዚአብሔር ክነግስ ደልዮ ነይሩ ዲና አቢሶሎም አይደለም ገማንኤል መስተዋዕሊ ኣብ ግብራራት ምዕራፍ 5 ከይና ክንሪዮ ሆለና ነዞም ሐዋርያ ከይተጥፍዎም ክብል ጀሚሩ ሓሳብ ክብል ጀሚሩ ቴዎዶስ ዝበሃል ሰብ ተስዩ ነይሩ ግን ጠፊዩ ይሁዳ ዝበሃል ሰብ ተስዩ ነይሩ ጠፊዩ ካብ አምላኽ ዝኾነ ግን አይጠፍእን ስለዚ ነዚኦም ካብ አምላኽ ተኮይኖም ከተጥፍዎም ተፈቲንኩም ምስ አምላኽ ከይትባእሱ ተጠንቀቁ እግዚአብሔር ዘይጸዋዓና አይንለዩ አውቴ ካላ ኃይል ተጥቀመና ከይንጠፍእ ዘለና ጉዕዞ ናይ ነፍስ ጉዳይ ናይ ህይወት ጉዳይ አይገድፈካኒ እግዚአብሔር ግብራርያት ኮም ይዝብለና ንርእሶም ደቅ መዛሙርት እንዳገበሩ ተኋላአትዮም ኣብ 20 ከይና ክንሪኦ ሆለና ነቲ መጓሰት ዘይንሕፎ ብጥንቃቐ እንመላለስ ሓደ ኢየሱስ ክርስቶስ ዝሞተሉ ሰብ ድሌትካ ይትገብሮን ኢኻ ተገዚ ይበዋጋ አይደ በካን ፒሪድ አርቲስቶها በካ ኤራ ሰሪሕካ ትኸይ ስለዚ ደለኻ ይኮን ካን ትረኽቦ እግዚአብሔር ተዘይ ጸውዕካ ከሆነ ይክልኒ ኣብ ህይወትካ ዋላ ድሌትካ ከውሕ ፈንቅል ተዘይ ተጸውዕካ ይተጸዋዕካ ተዘይ ተደሊኻ ይተደለኻ ኣብቲ ዝተደለኻዮ ሓሳብ ግን መርምሮ ተሓሳብ እንታይ ዝደለካ ኣብ ዝምድር እግዚአብሔር ሓደ ግዜ እኮ እግዚአብሔር ሰባት ዘይርእይዎ ዘይፈልጦ ነገራት ነዲኩም ክትከዱ ትኽእሉ እዮም ኣብ ኣካላትና እኮ ብዙሕ ነገር ኣሎ ኣብ ሮሜ ምዕራፍ 12 ተቐሚጡ ኣሎ ሰብ ከመይ ገይሩ ከገልግል ከም ዘሎ ኣትናቱ ኤራ ኣብ ቆሮንቶስ ኣካላት ኢሉ ኣቐሚጡ ኣሎ ሓደ ግዜ ከይተረኣኻ ነገራት ሰሪሕካ ክትከይድ ትኽእል ኢኻ አዶንያ ግን ተስዩ ክትስእ ከሎ ግን ካብ አምላኽ ኣይኮነን
እታ ንግስነት ንሰሎሞን ከም ዝቦ እግዚአብሔር ኦሬዲ ክሊር አቀሚጦ ነይሩ የዲዳ ዝብል ሽም ሂቦ ነይሩ ዝተፈተወ ንሱ ከም ዝነግስ ፈሊጡ ነይሩ እግዚአብሔር አዶንያ ግን ብናቱ ሐሳብ ይተስዩ ኣብ ካልኣይ ጢሞቴዎስ ምዕራፍ 3 እንዳሰሓትካ ተስሕት እንዳሰሓትካ ክትከይድ ትኽእል ኢኻ ቀዳይ ጢሞቴዎስ ምዕራፍ 4 አቀሚጥና ኣሎ ኣብዚ መወዳእታ ዘመን ተመንፈስ ይብል ኣሎ ብጉህድ ኢሉ ገሊኦም ናብ ምህሮ መናፍስትን ስሕተት አጋንንትን ክኸዱ ኣነ ክነግረኩም ካብ ብናይ ዋጋ ዝተዓደገ ሰብ ትፃወተሉ ኣብ ደገ ካልእ ቢዝነስ ማን ኮይነ ክሰርሕ ይቀለኒ ኣብቲ ገንዘብ ኢኻ ትኸስር ኣብዚ ነፍሲ ኢኻ ትኸስር ታ ነፍሲ እቲኣ ንዘላለም እያ ትነብር ኢተርኒቲ በዋጋ ገዚእዋ እግዚአብሔር ንዘላለም እዩ በዋጋ ገዚእዋ ስለዚ መንፈሳውነት ስንኩፍ ጌርና ኢና ሓዞ ከይተራእና ተኸና ፀገም ይብሉንኩ ትዝድለ ፍቃድ አምላኽ ሰሪሕካ ኣይሰራሕካ እንዲ ትሕቶ ኣብ መንበር ፍርዲ ኮፍ ምስ በልካ መሰቆመካ ምስ ከፈቶ ትስክሪን ንመን ኢኻ ትጎይ ነርካ ጸብጻብ ክትበሉ ኢኻ መክብብ 5 ኾም ይዝብል ዓንዲሩት ሰብኣይ ድሌቱ ገይሩ ሰሎሞን ሲ ኣሞዳታ ጸብጻብ ክትበሉ ኢኹም አዶንያ ኾም ይገይሩ እግዚአብሔር ዘይደልዮ ባዕሉ ከመውቲና ንሪዮ ሰሎሞን ቆትሎ ኾለ ኢና ንሪዮ ኣብታ ገዛ ግን እኮ ሱቕ ኢሉ ተዝነብር ነይሩ እኮ ህይወቱ መቐፀለት ነይራ ምስለኒ እግዚአብሔር ጽቡቕ ነገር ሓሲብሉ ከሆነ ይኽእል እዩ ኣይተጻሕፈን ብናተይ ይዛረብ እስከ ልብ አምላኽ ንመርምሮ እንታይ ዝደልየና እንታይ ዝደልየኩም እንታይ ዝደልየኒ ንሕተት ንፍለጥ ኣብ ምንታይ ኢና ኹንጎይ ኣበየናይ ላይን ኢና ኹንጎይ እንታይ ተመዲባ ኣነ ጢሞቴዎስ አቀሚጥና ኣሎ ጳውሎስ ናብ ሰብ ጢሞቴዎስ ክጽፈሉ ከለኮ ኣብ ምዕራፍ 3 እንታይ ኢሉ ኣሎ ሓድሽ ተኽላ ይኹን ኢሉ ኣሎ ምሻቀ ከይጠፊ እኮ ከምቲ ዲያብሎስ ብትዕቢት ተነፊሑ ዝወደቀስ እቲ ሓድሽ ተኽሊ ከዓ ከም ገይሩ ሰባት ንርእሱ ከይጠፍእ ሰባት ከይጥፍእ ስለዚ አዶንያ እንታይ ይገብር ከሎ ንሪኦ ክትንስእ ከሎ እግዚአብሔር ግን ኣብ መንጎ ከዓ ኣሎ ንርኢ ንመን ይደልዮ ነይሩ ስለዚ ዳዊት ሰሎሞን ከይና ክንሪኦ ከለና ካብ ምዕራፍ 5 ቀዳማይ ነገሥት ምዕራፍ 5 ነታ ቤተ መቅደስ ክገብራ ጀሚሩ ክሰርሓ ጀሚሩ ኩሉ ነገር ክገብሮ ጀሚሩ እታ ቦታ ኣብ ማውንቴን ሞሪያ እያ ተሰሪሓ እታ ቤተ መቅደስ ኣብ ማውንቴን ሞሪያ ተሰሪሓ ማለት እዩ ማውንቴን ሞሪያ ሪና ነርና ኢና ኣብ ዘፍጥረት ምዕራፍ 22 አብርሃም ንመን ከም ዝወሰዶ ንይስሐቅ ነታ ማፕ ኣብ ዜና መዋዕል ከይና ክንሪኣ ከለና ዳዊት ይርእዋ ዳዊት ይዳልይሉ እቲ ማፕ ከይተረፈ ዜና መዋዕል ከይና ክንሪኦ ከለና ኩሉ ይዳልይሉ ትወርቂ ትቡሩር ኩሉ ንወዱ እንታይ ገይሮ ኣዳልይሉ ንእሽተይ ነይሩ ካብ ከባቢ 22 ክሳብ 25 26 7 ዓመት እዩ ነይሩ መንእሰይ ነይሩ ነቲ ህዝቢ ክመርሖ ጥበብ ዝሓተተሉ ሰሎሞን እሱ ብኸምኡ ምክንያት እዩ እግዚአብሔር እንታይ ክቦ ከም ዘሎ ጥበብ ክቦ ከም ዘሎ ለሚኑ እግዚአብሔር ካ ጥበብ ከም ዝሃቦ እቲ ኩሉ ወርቂ እዚ ንሪኦ ዘለና ኣብቲ ቤተ መቅደስ ክስራሕ ከሎ ዝበዝሕ ዳዊት ይኣኪቦ ካብ ዝገርመኩም ነጊረኩም ነይረ ከባቢ 150 ቢልዮን ዶላር ይበፅሕ እቲ ንብረት ክትመን ከሎ ብገንዘብ በዚ ሕጂ ዘመን ገንዘብ አምላኽ እንዲ ኣብ ጅባኻ ተኣትዩ አምላኽ ተዘይተቆፃፂርካ ክገዛእካ ክእል እዩ ዳዊት ግን እንታይ ዝብለና ንኣሞናውያን ንሞዓባውያን ንኩሎም ሰሲዒሩ ምስ መፀ እንታይ ዝገብር ነይሩ ኣምፂኡ ነቲ ንብረት ቀዲሱ ናብ አምላኽ እትዎ ነይሩ ስለዚ ከባቢ 150 ቢልዮን ገንዘብ ይበፅሕ ነቲ ቤተ መቅደስ ክስራሕ እቲ ህዝቢ ዝሃቦ ዳዊት ዝሃቦ ተደሚሩ ማለት ናይ ዳዊት ግን በዝሕቲ ንብረት ክጽሊ ከሎ እንታይ ኢሉ ጸልዩ ነይሩ ንስኻ ኢኻ ሂብካና ኢሉ ብዜና መዋዕል ንዓኻ ንመልሰልካ ኣለና ኩሉ ኮስኻ ኢኻ ጌርካና አምላኽ ከመይ ቅንዓት ነይሩዎ እቲ ሰብኣይ بزمن هاجي خنقرنا هقول قال እግዚአብሔር ቤት አምላክ ፈሪሳ ሆላ ሰባት አባይተው ምስልሙ ነይሩ ገዛው ሚነንቁ ነይሩ ገዛውም ሰርሑ ነይሩ ናይ እግዚአብሔር ግዲ ነበሮም ንኸባብ 18 ዓመት ጸጥ ኢሎም
ስለዚህ እግዚአብሔር ናሃጌ እንታይ ከም ዝገበሮ ይነግረና ከም ዘተንሶ ቤተይ ፈሪሱ ከሎ ከመይ ጌርኩም ከአባይተኩም ክትስልሙ መጽኢልኩም ከመይ ተራይኩም በሉ አነ ሰማይ ከናቃንቀ ከንቃሳቀሰ ይኽብል ጀሚሩ እግዚአብሔር ናይቲ ልብ ህዝብ እንታይ ከም ዝገበሮ በመንፈሱ እግዚአብሔር ከም ዘተንሶ ከም ዘናቃቆ ህይወትና ምስ አምላኽ ዝተተሓዘ ኾን ጽቦይ ምስ አምላኽ ተተሓይዙ ናይ አምላኽ ነገር ክንገብር ተጀሚርና ጥራይ ህይወትና ዝቀንዓና ንጉስ ሕዝቅያስ ኮም ይዝብለና ኩሉ ዝገብሮ ዝነበረ ይሰልጦ ነበረ ምስ አምላኽ ዘሎ ጥብቀት ምትሓዝ ማለት እዩ ነቲ ሕጊ ይገብሮ ነይሩ ካብ አምላኽ ተወጪኻ ኮ ናይ ክሳራ ኢኻ ትነብር ደጋጊመ ይዛረቡ እዛ ምድር እንታይ ያትኾነካ ምረት ያትኾነካ ምስ አምላኽ ኮንካ ግን ሰልፍ የለን አይኮንኩን ዝብ ዘሎ ግን ደስታ ይሓጎስ ቦታኻ ኢኻ ዘለኻ ኣብቲ ዝተፈጠርካሉ መስመር ኢኻ ዘላ ብጎይታ ተሓጎሱ ክትብል ትኽእል ኢኻ ሙቋሓቲካ ከሎ በእግርኻ ብክሳድካ ኣሳፍ እንታይ ኢሉ ንዓኻ ካብ ረኸብኩ ኣብ ሰማይስ ኣብ ምድሪ ናብ ከምኡ ለቨል ክትበፅሕ ዝደልየካ እግዚአብሔር ንዋት ኣይኮነን ዝሐጉሰካ ንኣምላኽ ተረኺብከያ ይምላእ ኣይምላእ ርኸብ ኣይትርከብ ትሕጎስ ማለት ለዚ ነዚ ኩሉ መን ይዳልይዎ እቲ ንብረት ሰሎሞን ዳዊት ይዳልይዎ تا بيت مقدس ماونتين موريا كم استسرحت ناي ماونتين موريا تزارارينا نيرنا اتكاران تاي ترغم كم زلو رينا نيرنا بتزحلفه غزي بقرا مستقدد عيسى دمي خوفس زلو بتدمينا ريكونسايل نخو بتناتو دمينا عرق رخيبنا ስለዚህ አብዛ ቦታ እዚያ አይ ተቦታ ሪና ነና ተትርጉም ሪና ነና በዘፍጥረት 22 ተምዛባ ናይሳ ቡሽት ንሪለና ቤተ መቅደስ ሲየን ዕምባባን ከተረፈ ይገሩሉ አውሽቱ ሸሊሞ ምዕራፍ ቀዳይ ነገስ ምዕራፍ 6 ኸይና ንሪዮ ኾለና እቲ ኣብ ገለገለ ጽሑፋት ታይኻ ትረኽቦት ሲየንቲ እቲ ዕምባባን ናይ ምታይ ትርጉም አሎ እግዚአብሔር ሓደ መዓልቲ ናብቲ ዝነበረ ፕሬዘንስ ከም ዝመልሰና ናብቲ ዝነበርና ካብቲ ብሰንኪ ኃጢአት አቦና አዳም ዝተገበረ ዝተሰወጉናሉ እግዚአብሔር ካናው እንታይ ከም ዝገብረና ሪስቶር ከም ዝገብረና ዘስታ ቤተ መቅደስ ክንደ ዓመት ወሲዳ ክትስራሕ 7 ዓመት ቤቱ ክሰርሕ 13 ዓመት ወሲድሉ እጥፍ ማለት ጀሚሩ ፈረስ ከምጽ ጀሚሩ ኣብቲ ዘዳግም 17 ኣይትግበሮ ዝበሎ غبر جميرو نغوس سلام او حموش تزنبر حقتا تقميطون زنبر تنغوس كغبرن زيبلو ነገር እንታይ ገይሮ ንኹለን ይፍሪሶን ኩለን ይፈሪሰን ወርቅ ብዚሁ አንስት ብዚሁ አፍራሳ ብዚሁ ንኹለን ይገይሮ ከጅምር ኮሎ እንታይ ብለና ዘገርም ነገር 13 14 ዓመት ወሲድሉ ማለት እዩ ዝበዝሕ ጊዜ ጊዜው ዘሕለፎ እንታይ ነይሩ ናቱ ነገር ክሰርሕ ዳዊት ግን ናይ እግዚአብሔር ነገር ክሰርሕ ይዞመን ወዲኡ ኣብ ግብረ ሐዋርያት ምዕራፍ 13 ኸይና ክንሪኦ ኾለና ዳዊት ፍቃድ አምላኽ ሰሪሑ እንታይ ብለና ዓረፈ እግዚአብሔር ኣብ ሰማይ ክገብሮ ዝመደቦ መደብ ኣብዚ ምድሪ ኣፍሲስዎ ከይዱ ነዚያኻ ሓደ ጳውሎስ ዝበሃል ደጊምላይ ኣብ ካልኣይ ጢሞቴዎስ ምዕራፍ 4 እምነቴ ሓሌ ጉያይ ወደ ናይ እምነት ገል ተጋዲለ እዩ አኽሊል ካዳሊል ያለው ጎይታ ናይ ጥራይ ኮነንካ ነቶም ኮሙ ዝገብሩኻ እግዚአብሔር ታይገሩሎም አሎ አኽሊል አዳሊሎም አሎ እግዚአብሔር ካብ ናይ ርእስኻ ዘመን ምንባር ይባልሃና ናትካ ነገር እንዳሰራሕካ ካብ ትነብረሉ ዘመን ይባልሃና እግዚአብሔር ይሐልወና ምስቱ ዓለ ያበና አምላኽ በጎይታና ኢየሱስ ክርስቶስ መንፈስ ጥበብ መንፈስ መግላጽ ክበኩም ብርሃን እተወና ፍልጠት አምላኻው ዝኾነ ፍልጠት እዚ ኸይድ ካብ ቤት ትምህርቲ ትረኽቦ ይኮንኩን ዝብ ዘሎ እታው ተጠቂሙሉ ዘሎ ፍልጠት እግዚአብሔር ዘእትወልካ ዝነጽገልካ ብርሃን ከምታ ሐዋርያ ናይ እግዚአብሔር ብርሃን አትዮም ናይ እግዚአብሔር ሐሳብ ሰሪሖም ዝኸዱ ትምህርቲ ይኮነና ኣብ ግብረ ሐዋርያት ምዕራፍ 4 ኸይና ንሪኦ ኾለና ከም ዘይተማሃሩ ይዝነግረና ቃላምና ምስራኤዎምሲ ኣይተማሃሩን ምሁራት መሰልቲ ኣብ ሴሪያ ኮፍ ኢሎም ነይሮም ናይ እግዚአብሔር ሐሳብ ግን ጻረሩ ነይሩ ለዝት ብርሃን እንታይ ከም ዝገበሮም ይነግረና ሐዋርያ ሙሉእ ዘመኖም ከም ዝለወጦም ናይ እግዚአብሔር ሐሳብ ሰሪሖም ሓደ ሐሳብ ሓንቲ ነፍስ ኮይኖም ይወዲዮም ሆይዶ ስለስታ ቤተ መቅደስ ንሪለና ዚያ ማለት እዩ
ኦኬ መሐሌ ኣብቲ ናይ ምንታይ ግዜ ዘመኑ ይጽሒፎ ነይሩ ሰሎሞን መንእሰይ ኮሎ ጎበዝ ኮሎ ፍቅሪ ዝርድኦ ዝነበረ ግዜ ምስ ሓድሽ ኪዳን ከነተሓዞ ከለና ዲቴይል ክንሪኦ እንከለና እቲ ዘመን ካብ 966 ካብ ክሳብ 559 ይጽሒፎ ብዛዕባ ምንታይ ይዛረባው ብዛዕባ ፍቅሪ ሓንቲ ጓል ንመን ከም ትደልዮ ንሑጽያ ከም ትደልዮ ብፀሓይ ብቁሪ በጻም ግዜ እግዚአብሔር እኮ ድምፁ ዘላማ መደካ ድምፁ ተሰምዕ ራይት ርእሱ ኢልካ አይኮነን እኮ مش حكي ውሽጥና እንታይ ከሆነ አሎ ክጸማ አሎ ሃንገር ክርዳና አሎ ውሽጥና እንታይ ሓረር ክብሎ አሎ አምላኽ ማህሌ ኸይና ሆሪዮ ኮለና ኾሚ ታሰበይትን ሰብኣ እንታይ ትገብሮ ነይራ ነቲ ሕጽያ እንታይ ትገብር ነይራ ትደልዮ ነይራ እንዳኸደት ብፀሓይ ሪኹኖ ወደ ፈታዊ እንዳበለ تعبابا انتي كويني بلنا مسكربه تنتن وخارو انتي غيركم اصايدكم حزون زبل قلاوي زلو كبالاش وزدل ነገር ካብ ብዙሕ ነገር አሎ ነትፈር ማለት ስለዚህ ምስ ማሕበር ከይድካ ክትሪኦ ከለኻ ኣሞንጎ መጽሓፍ ማሌን ሓድሽ ኪዳን ከይድካ ክትሪኦ ከለኻ ሶስ ከመይ ንማሕበሩ ከም ዘፍቀራ ታመርዓት ወይ ማሕበርካ ኣብ ክርስቶስ ሱር ክትሰድድን ክትዓብን ከም ዘለዋ ማለት ኤፌሶን ምዕራፍ 5 ከይና ክንሪኦ ከለና ሚስጥር ይልወሉ ብዛዕባ ናይ ሰብኣይን ሰበይትን ከቐምጥ ከሎ ምስ ክርስቶስ ከተሓዞ ከሎ ውሽጢ ምትእሳር ኣሎ ክርስቶስ ንማሕበሩ እንታይ ከም ዝገበራ ከም ዘፍቀራ ታ ማሕበርካ ንዑ እንታይ ክትገብሮ ኣለዋ ክደልዮ ኣለዋ ብዋጋ ዝዓደጋ እሱ ክኸብረላይ እሱ ክነግሰላይ ለዚ መንእሰይ ከሎ እንታይ ገይሮ ጽሒፎ ኦኬ ምሳሌ ከይና ክንሪኦ ከለና ኣብ ናይ ብስለት ግዜ ይጽሒፎ መጽሓፍ ምሳሌ ከይና ክንሪኦ ከለና ብዙሕ ምኽሪ በካ ኩሉ ክንሪኦ ይንከልኒና መጀመሪያ ጥበብ ፍርሃት ኣምላኽ ምዃኑ እዩ ዝነገረና ክጅምር ከሎት መጽሓፍ ንመንእሰያት እንታይ ይህብ ፍልጠትን ምስተዋዕልን ይህብ ጥበብ ኣብ ኣደባባይ እንታይ ከም ትገብር ከም ዘላ ትጭድር ከም ዘላ እዩ ዝነገረና ነታ ጥበብ ክንሰምዓ ከም ዘለና ንእግዚአብሔር ኣብ ምዕራፍ 3 ከይና ክንሪኦ ከለና ኣብ ኩሉ ነገርና ኣብ ኩሉ ጉዕዞና ኣብ መንገድና ንኣምላኽ ክንሓስቦ ከም ዘለና ኣብ ልቦናና ክንውከል ከም ዘይብልና ኣብ ጥበብና ኣብ ክእለትና ዲፐንድ ክንገብር ከም ዘይብልና ምሳሌ ብዙሕ ነገር እዩ ዝነግረካ ብዛዕባ ንስቲ ብዛዕባ ሰውት ከመይ ጌርካ ምስ ሰባት ኮሙኒኬት ትገብር እንተ ተኻይሉ ሓንቲ ምዕራፍ ተነንብብ ነርና ምሳሌ መዓልታዊ ጽቡቕ ነይሩ ብዙሕ ነገር እንታይ ዝገብረካ ምሳሌ ጥበብ ዝበካ ስለዚ ኣብ ሞንጎ መጽሓፍ ምሳሌን ሓድሽ ኪዳን ዘሎ ምትእሳር ክርስቶስ ኣብ ምሳሌ ከም ፈጣሪ ኮይኑ እንታይ ተገይሩ ለብለና ተገሊጹ ሸሞንተ ከይና ክንሪኦ ከለና ከም ዝፈጠረ እግዚአብሔር ክፈጥር ከሎ ኣነ ካብኡ ከም ዝነበርኩ እንዳበለ ቀሚጥወሉ ኣብ ሓድሽ ኪዳን ከይና ክንሪኦ ከለና ኢየሱስ ክርስቶስ እንታይ ናይ ጥበብ ናይ ኣብ ቀዳይ ቆሮንቶስ ቀሚጥወሉ ቅድስናና መድሓና ጥበብና ፍልጠትና ይለወሉ ለዚ ኢየሱስ ክርስቶስ እንታይ ናዓና ጥበብ ናይ ኣብ ቆሎሴ ከይና ክንሪኦ ከለና ብዘሎ መለኮት ኣው እንታይ ገይሩሎ ሓዲሩሎ ብኡ ከዓ ንሕና ተመሊና ኣለና ኢሉሎ ቆሎሴ ኩሉ ጥበብ እግዚአብሔር ኣብ ክርስቶስ እዩ ሰዊርዎ ኣብ ክርስቶስ እዩ ኣንቢርዎ ክርስቶስ ሓይሊ ኣምላኽ ጥበብ ኣምላኽ እዩ ለዚ ብኡ እንታይ ኮይና ኣለና ንሕና ጥበብ ረኺብና ኣለና ማለት እዩ ለዚ ነዘን መጽሓፍ ዜና ኣብ ማቹር ማሌ ከይና ክንሪኦ ከለና ኣብ ናይ መንእሰይ ግዜ ከሎ ይጽሒፎ ምሳሌ ከይና ክንሪኦ ከለና ማቹር ምስ ኮነ ምስ በሰለ ስለዚ ኣብ መወዳእታ ግን እንታይ ብለና ንጉስ ሰሎሞን ብዘይ ጓል ፈርዖን ድማ ብዙሓት ጓኖት ኣንስቲ ሞዓባውያን ኣምናውያን ኤዶማውያን ሲዶናውያን ሒታውያን ፈተወ ካብቶም እግዚአብሔር ደቂ እስራኤል ብዛዕቦም ንሳቶም ንልብኹም ብርግጽ ናብ ኣማልኽቶም ከም ከዘንብሎም እዮም እሞ ናባቶም ኣይትሂዱ ንሳቶም ካናባኻትኩም ኣይምፁ ዝበሎም ህዝብታት ሰሎሞን ብፍቕሪ ምሳታት እንታይ ከም ዝገበረ ከም ዝተጣበቀ 700 ኣንስቲ ነይረኖ 300 ካ ኮንኪባይት እንታይ ውሽማ ማለት ዲ ኣንስቲ ወሰን ነይረኖ ማለት ስለዚ ክንደይ ኣንስቲ ነይረኖ ጠቕላላ 1000 ኣንስቲ ሓደ ግዜ ክትሓስብ ከለኻ ከመይ ማን ዝገብሮ ነይሩ እንደይ ሽሕ ብጣዕሚ እኮ ብዙሕ ሓደ ምስ ሓደ ከማን ሽግር ኮይኑሉ ክንደይ ተታኸብ ለዚ 1000 ኣንስቲ እንታይ ከም ዝገበረ ከም ዘእተወ ነተን እግዚአብሔር ኣይትግበረን ኢሉ ዝሃቦ ኣብ ሕጊ ንኹለን ከፍርሰን ጀሚሩ ኣቦ ክመውት ከሎ ነጊሩ ወይ ሰሎሞን ወደይ ሰብ ኣይኩን ንፉዕ መራሕ ይኹን ነቲ ሕጊ እንታይ ግበሮ ብሙሴ ዝተዋሃብካ ለይትን መዓልትን አንብቦ ካው ንየማን ንጸጋም እንታይ ትግበር ኣይትተኣለ እንተ ገዲፍካዮ ገድፈካ እዩ እንተ ተቤካ ምስ ወገን ኣይገድፈካን ኢሉ ነጊርዎ ነይሩ
زموت سبات زمخرو خام موداتا وساني قال مخرتات الله تسمعك كلا بوخا كله شللت لك خا بزح ነገር ክትከፍል ትኸሊ ኻ ማለት ስለዚህ መኺሮይ ካብዚ ገርመኩም በሃብቲ ዝበልጸገ ሰብ ይነሩ እዚ በዓል ንግስት ሳባ ከይተረፋ ካብ ጠርሲስ እዚ ሕጂ ሞደርን ዴይ ስፔን ብሎ ዘለና ካብ አፍሪካ ካብ ኩሉ ሰብ ወርቅ ብሩር ናቱ ጥበብ ከይሰምዕ ዘይመጽ ሰብ አይነበረ ኩሉ ይዝመጽ ነሩ بكل እግዚአብሔር ጸግይዎ ነሩ አንተ ይነገረኩም ነራ ካላይ ቆሮንቶስ ምዕራፍ 6 ጸጋ አምላኽ ንኸንቱ ከይትቀበሉ ማይታ አምላኽ ኮይና ንምዕዶኩም አለና እግዚአብሔር ዝበካ ጸጋ ሓናቂኻ ኾን ይኽእል እግዚአብሔር ዝበካ ካውይ ንዑይ ቦይ ዝሃበካ አሞዳታ ናዊኻ ከተምጾ ዘለካ እሱ ይጎስቶ ዘሎ ከይትፋካ ሳምሶን ሪናይና ንፍልስጤማውያን ዘድሕን ጸጋይቶ አይቦ ነሩ መሳፍንት 13 ኸይና ክንሪኦ ኾለና ሞዳታ ግን ህይወቱ ሓንቆ ሆለ ይኻትሪ ብዙሓት ነገስታት ክንሪኦም ኢና እንታይ ዓይነት አካይዳ ከም ዝኸዱ ሓኒቆም እግዚአብሔር ዝሃቦም ሓላፍነት ለዚ ንጉስ እዚ እንታይ ገይሩ ብለና ተን እግዚአብሔርን አይትግበረን ዝበሎ ኩለን አፍሪሶን ነፍሱ ምሳን እንታይ ከም ዝገበረት ከም ምስተጣበቀት ዘለወን ሂቦኖ ሕልፍ ሓሊፎን ሸ አብርግኑ እንታይ ኢሎኖ ናብ አማልኽተን እንታይ ክገብር ገይሮኖ ክስውእ ክንደይ በረኽቲ ክሰርሓ ጀሚረን አምላኽ ነቲ ክልተ ጊዜ ዝተራእዩ አምላኽ እንታይ አይገበሮን አይሰዓቦን ከም አቡ ዳዊት ፍጹም ልቡ ይኮነን ሲዒቦ ስለዚህ ክመውት ክብል ከሎ እንታይ ጽሒፎ መክብብ ጽሒፍልና ወዲ ሰብዓ ከባቢ ሱሳን ገለን ዓመት ምስኮነ ሳብ ሴዳ ኮፍ ኢሉ ኮፍ ምስ በለሽዑ ናይ ክሳራ ዘመን استجبر إذا جبر استدقم إذا دقم أبتحت صحيح حدش نجار إلا ولا حد حدش نجار إلا نرأسين تهي بيعلو وين هي بيع زنا هي بيع جنزب هي بيع زي هوا نجار إلا كل كورنر نهي وتي تعيمه السبزي أعتقلتي كل جناي من تايلو ناي كانتو يلو أب حموش شو عند تايلو صاب كاغت بولي خا كله تغبرو نغري ساتسفاكشن اغابت كاب نوات كنركب تجميرنا هنكسرينا بنوات زركب نيرتوسكون فتينوي ب300 بي سي ابيكيرس وي كاز بانير فلسفه حدا حساب زومصو سبس ب3 ነገር ይሩሱ ከዛ ናጋ ዘሎይ ወይ ከሐጉሶሎ ይል ይዛረብ ነሩ ገንዘብ ከከባሎ ብዙ ሙት ድሌቱ ከገብራሎ ገዛውቲ ካለ ነገራት ትገብራሉ ይሉ ባዓል ዮሐንስ ነታ ሐሳብ ከፍሩሲዮም ዓለምን ፍትወታ እንታይ ትገብርያ ተሐልፍያ ከነድድዩ ኩሉ خطفي ናይ ስጋን ናይ ዓይንቲ ትዕቢቲን ይልወሎ ፍቃድ አምላኽ ዝገብር ግን ዘላ ዓለም ከነብር ኣብ ቀዳይ መልእኽቱ ምዕራፍ 2:15 ነገረና ኩሉ ዮሐንስ እዚ ሰብ ዝሪዋ ኩሉ ነገር ፈቲኑ ኩሉ ነገር ሪዩ እንታይ አይገረ ይሉ كمول سايكلني اي اذا حج نزارار بلا زلنا زا معلت زي او اذا ساعه زي تملسني لازنت خند قالك بنتاي كم زبالاش ويلو بعسرت صنصيا يبالاشو يمشمشو يچنو عشنات كا نبزي تدلي ነገር ወስተ ከማል vanity كنتي كفو معلتات كيمص بنسነት كان ፈጣሪ ሀዘክሮ ይልዓጽዮና ተመራ مس قلبتنا ولا ناينا ناملاكم قويلو زلن مس حيلنا جزء خي كدن كي كسرنا ولا لحد دق 7 عامات مسكونا ابسيريا كوف مسبلناسي كم تي باولوس بتبعت زصحفو قوياي ودي امنتي حلي تاوشت اي استحسب حساب እግዚአብሔር አብዝ ምድር ከገብሮ ዝተመደብ ኩሉ መደብ አፍሲሴ ሂቤና በቃለሰ ጀነሬሽን አማሐላሊፌ ساكسس مالت حدا سباي نغيركم نير ابو زمهارو انتايلو زارب نيرو ساكسس مالت بزعبه عوت كزارب كلوسي ماكينا مغبار غزا مغبار هابتي كونن ساكسس مالت مجمريا استولد كالو علامه ابز مدري كاب እግዚአብሔር حساب ክትፈልጥ አለك ተንብቦ እግዚአብሔር እንታይ ደሊ ካብዝ ምድሪ ንዑ ነቲ ዝፈለጥከ حساب ابز ምድር ነቢርካ ክትከይድ ኮለካ ሳክሰስ
قال ساكسس أيكونن كم نحسب تلينا كندكمينا خمس سبعيس تمرت يدكم وين سجا يا مهموني كل يدكم ويلو فتينوي ننا حساب أملاخ أين صحته نسمعه نفس ذهبكم هواي تأجبني أنا أقولكم أنا نزير هوا دليتكم حدا ماكينة تجزيكم ولا حدا ماكينة ديمان دخت جبره قال ماكينة قال موبايل تمشي قال موبايل ديمان أي تأجبني كتسرح كلها ديزاين كتجبر كلها جزابير بوق تعجب يدليوا تزسرح يفلتيو أو أملاخ تقع كلها أنا أملاخ حسب كتحس كلها أملاخ نجر أتاو كتب كلها تعجب حدا أب حدا خان شلون استأثر سب كمالي بقولي تحققوا دقيقة تحققوا يقول الله يلوت أي فيليبي أب حسب أبنك زابر حسب تليها كل ولا تشوف بوتانا أخذ عمي أتي deep inside inner نايسة من النت بنوات كتأجب يكون أنت سريع كم تخينوا قد مناظر أيوة سوالو كوفي ليب سيرة حسيبي أستنتيني السبع عايزكوا انتي أبهالنا ملبم ما يخلقان ملبم ما يجبرك ملبم ما يكون نخلنا ملبم خوين لنا لا حدث انت بشللت النتوري انت بخسار وديوله ماتيرياليزم كوين يوديو زمان ما كبب هدي لنا ننببو فانيتي كانتري استجبر أي خاز جبر تتصالتنا أنا بعلوسي فقد كان تاي أبز مدريك جبر يسوع كريستوس كأب يوحنس كي نهار يقول لنا نعرف شديشة حسب فقد عمنا كي جبرنا أبز مدر مزي نتا سلاسان سلسلة عمت زجر من جري جزت فترة العلاماسي جيروا خيدو حنت بوينت ميس كي جبر قالوا سوات كبد حروق جيروا مري مو جيروا شرط يسرقيتكم رأيو بزحات حسب عملا صريح مكيدو أب كنتو نجر كين قوي عدمنا زمننا كين ود حجي صراحة زلوا نبرت كامو نعينها بتعمي كتحزون كتنكفون لبغاي زوسد فلت عندي نتحاتيات attractive جيريو زي سحب جيرو تزي وسيدك أخذ أفايد قلنا نداويت سي بات سيباسي هراي دحان أب ملك عيكون كنت أكزله بقوم هاي تردون نايسة بيوتي وش تنديو جن بخوفو نجار كتودع تدلي كاسي قال سب كيف إزبلا قالت تذكروا بالونيروس من هذه أقليل محتى تدي أي مثلاً بزح جزء السحبكات وبنا قري مش أب نايدق بيوتي كون كنت أكزله تي نايوش تنديو جن بحسب كتريو خلها جن السحبك كان قري أنت إز قبل الكات علي زدالو الكا زمست أكا ما شغل لسكا أنا عن نفسي حتى حمماي نفس تبرزها بحتيات تتبرزها تدندن تترر فقادا حسابا من النتا ننا إجابير زي كون ننا يكال حيل كتجز تدانادن نعلم كتأنجد تدانادن كتقاطع أرات جمرن نفسي علم تتقاطع أرات 4 نتبودينا لنا أبكال نجارينا زمننا نودو لذي هدي لنا نحسب ننبرو زمن حتيري حتعرى نزا حتعرى زمن سي قلتيف كم زغيد جزي كمان يردانا 10 نيركا 10 خاطر خبان رأسها 10 مساعتها 10 تودي 3 تسقع 3 مساعتها 4 ما استاتون داي لقب يزبلكا سلازي كم سوايز نايك سارات زمن كين نبر هدي مونبل نحسب نقال أملاخ نمرمره عوت مالت نجيروكمي حساب أملاخ لب أملاخ عم بيبكا نجزيابير حساب أجندة أبز مدري صريحكا كتكيد كل خي بس جازو خساركم كتمسلو تقول يوم سيكون أنتو قداي سبحانه قام منبر فردي كوف مسبلكا تنبرت حسكايت كينيا ترحكا قامتي ترحكا هات كين أولوس كوميلو نبالو عن الساتيو تلينا أهلنا يلا كدايت ميديوس مرافيج نبز مدري نتاينا متينا رحنا هنا أنكيد ألكسندر نزجيرو يا حد جزي مسموته داوينا من تاي وصواني له نبدقة نمنتاي فلسفة دينيرو نمنتاي مسبولوسي سبي فلات نام مدري نتاي كم زهو خمس متساهو نتاي كا صندوق راح يزخيد كل حاجة دي فكرة تغير أبز مدري الصراحة كي أقول حليف وتصن حكا أجندة تقبر لك
أو مستراخبك بتبعت بولد خونك أم مصاعتو كيتحافروا لنا الله يوحنس بو نبرو دقي قال لي سبكم موت يفري كم حسب أملاك توتي خد أتفرّ هو ولا حنتي صراحة كان أبوتا هاتلي هاجن يمتى أموس بوليكاربهم يجري نايس ميرنيا church bishops نبرة قاتلوا مسدلي ودي 86 عامة ينيرو مسرعي وأرجيت سبعي دخل قبرون زي نيسوس كحدو يلوم نو أي كحدوني 86 عامة انتي جير النجويته ناتي سنة يدلي كابت المات نبرهان زوج عن أي كحدوني نتو موت ديهم أم تويلو بنجيت يوم عندي دوم بعل أندريو كنا كن ريام كلنا بعل حاو بيتروس نتعمسك الشيء ما حرري بلا كنيرة يتصبي كنيرة قال يوم كم محرتي حاتو تنزل لنا إبراهيم مرافع عصرت حدكم شيلوا ما يكونون قيوم سلا زود يومكم قيو زود سب موت هيفرن أبوتو زرلو بول he knows وش تو inner deep ناتو ينقري ينقرأ كايكو أبوتا خلى هذه خيال لهم أحسوك أنا وش تسبك أحسوك أنا ناس بمعلم دقة الكات زي كذا بحاجات لازم سوايزي نجيرنا له ناي كانتو يلا إنك أبتحت ساعة كأكو حدش نجار يلا حد سب بجد تخيلو إسقاط عملتي خاب بجد تخيل كا زوج استجبر أي حد جبر حدش نجار يلا حدش نجار جن فقد عم لحظة بحال نجار له بقول بتنا بحيلنا خلنا حيلنا خيد خم جلجلنا وجوينا هم كيز جبان ألاي وديتو كن صحته يبلان نايك سارزم يقول لك أن إسرائيلان إجابير إسرائيل لهم بوتا قديفو أم مدرب بداي 4 متقولي لهم نايك سارزم نايك سارايكو أبو إبراهيم سلسة خينا هري يقول لنا أن من يوم كحساباتي صحته نعم لخ لبزين بوسوات داي لهم عمله مودات أب عرفتي هاي تعطونيهم برأسي محلكم وديو بك أم مدرب بدا وديو كوفا حساب ندام تي كوبت مدرب بدا خلي لهم نقحات كنكون علينا لازم أب مسحدش كده عن كنا تحازو أمونكم مسحف ما قبل حدش كده عن زلمة متأثر أب تحت صحي حدش نجار يلن سب بنبرز عالم جا كعجب دايك أيكلني تزل على عجابة بكريستوس تراي منفس أملاك تراي نوش تصوبكم كعجبوز خير قال أيكلني دليو دحر مسرهابكم ماكينة بدحرو قال جزا بدحرو بقى كل اللي خاتبل هدء تبلجن منفس أملاك كنترول قوادات أراك هون هديها علم ده تبص علم ده توانا جفت هدي خاصة هدي يلقى خاتنم ناتوش تغال أكل جزيوي أسكا تفكر سبت اللي سكال سبك تفكر تغليه أي كال أريد كال أكل قطعات يروي يلبخ يزوي يلبخ لازم كم ناي سلوم نايك سارة زمان كين نبرك جابير يردان جابير مستوعلنا يخفت بعلو تايلنا الله سوت أبصاب كنبولينا يلنا الله جزيل لنا حواتي نتزغنا حليفي هراي نمهر كاو حج تعريف الناس ولا جزيل مس عملك متحاز يهوننا مس حساباته متحاز يهوننا كل الكينبل مسون التحاز جابر حساباته يجلس لنا أملاك مسكن كنت لينا